لعلفت حجن ردعي إلو كمات كان وسيلو مسوات النخاف لازمة غور هزبيو أتوسرعات مستشويين كم تعطو عوض بنصوص الهراوة ناب نقصي خصاص سماي هرس فلسفنا ناي وراوتنا ناوز قبل اللي بركي وريدو أفتانا يتقلّا يتولد زقربن تناي سرعة وقعزينا مجلسيون بهريات زرزر زلو نعوت مصنعة وصحف ويدما موجس عصر مليش هو يزول من تلني لتن عوز زقمت النتبتات بزقبة عند حتى غيرناين كابتساقا ممكن وصل نخل نازل من تلني أمني عوت جن عمق بيلو قلت أنير وإلى زامنو مالت كومزيتا زخوني لز حاسو هلونا حد حزبي ويدما سرع زخنا بوليتيكوم حدارة هلونا زخير تكالات راح زي كونس أساتفاي زخنا حزباو تكالات تا سوكس كاي مسحف زنبقوا تزي تقاقي هلونا حد حزبي وحز خون صوري سرعة كلونا زخير أساتفاي زخنا حزباو تكال انتونا نيو زبل ما تكللو ناوز كله دقة ودقة مسحنا زلناون أزي بزي متبارنا زبل إمنة هلني نامنت أتمس جلس كايوم بستراكشر درجة الله يوم نامنت بيت مخر ترينا زل عالم على سلطان تواهيلي قمت براكتيكال كرر أنت بتجبار كرر أنت لجن ناي كونسيل إن صراحة السر حمبر نايمان بعد سلطانين برن زل إمنة هلني كم من قصي أبديها بخلتنا نجر فليه وصلن حدا كم من قصي كلاي كم ودباتك زبل خرّت لنا أساتفاي زغنا هزواو تكال بزقبة أي نورنا بتجبرون أي شرفن الصهاو سلطان حلاف النتن ناو تجبر زي شرفلو سماوي نيرنا نامنت أبيت مخرقهم توم تتاتلو السفلالي داساس غيرهم براكتيكال زرخوا داتا زرخوا طفات نابت حتات الناس غير يفلتن وانا اوديتر زرخهم ركابات نابت حتات الناس يسجر ازي كسجر ابيت فردتات عطو تقدر يتقلص زنوركا زلو صقمات بوانانነት ቁቋጻጽሮ نابت حتات الناس كسكروم زغبا زنوره بيت مخري ስለዚህ ንቀጻሉን زلاقو زخونه وحس زخونه ፖለቲካ خلونا معري زخونه هيوت خلونا እንድሕር ኮይኑ ኣብዞም ነጥብታት እዚኣቶም بفولي انت تصريحهم طرحيهم زل مراقود حسابي سايكبل زدلي كالاي نطبي اودوات وندره اودوات قصر كوميشن زي بلو ودو يلن قصر كوميشن جن كومتو سمو زقواصاصر ديس ويس كونسلين ناي امخار سراح سلطان سوهاوي نحرتو هايلو ناي امخار سلطان سوهاومبر ناي مان قصر كوميشن اب تግራይ አይነበረን زل امنت لني كم ولقي نامنت حانت ودب برنامجات اللوا حانت ودب بزع أولات اللوا حانت ودب مرحلة اللوا برنامجات كم يشرف اللوا كم يتبر اللوا زبل بزقبة نتوبهم بري هم تقاطعات يروح سايزبل نيرون دون نحتاج يلا كمنا أول كمنا مرحلة نتعيز مسل تعشكار دينا بسلطان مسل زلص ويس حزبه متكل زلوا إينا بسلطان مسل زلزبل بزقبة زفتش أكايدات أقدر نيرنا حتى هاي أي نورنا زياداتي نودخل السجن ون أو صحنا زبل بحصيرو خصاي كبل أمودات أجن مال تدقيقة خصاي تخدنا الله نحنا نعرسنا نريالو منصرن نحنا هاجر سلزلنا هاجر نريالو منصرن نحنا نعلم نريالو منصرن جن استزابع يزول إمنت جن لني نامنت هنري سولتز بحال أوروباوي أفريقاوي نكردهم نخلص بناء أفريقاوي سنة لبنا بلبنا ناتهم غيرنا نمبر بناء أوروبا غيرنا خرية بلان إلو حسب مخر حسب يونيرو نحنا أبزع عد زلوا صلاتهم فلتهم نخلص بتناتهم سنة لبنا نمبر بناء تجارو سنة لبنا يكونن ناي تجارو سنة لبنا تايتهلا راح يو حدا بيو صلاتنا جن نامن دونالد ليفين زولن تاي
ናይ ቀደም ኢትዮጵያውያን ሩሕሩሓት ቆናዓት ጋሻ ተቀበልቲ ይብል ናይ ሎሙ ግን ህዝቢ ብደው ሰብ ብደው እናሃለው ጠቢሶውን ክወልዑ ዝኽእሉ ጨካናት እዮም ናብ ኢትዮጵያ ዝግበር ምንቅስቃስ ጥንቃቄ ይገበር ኢል ነይሩ ዝመጽሓፍ እዚ ካብ ጽሓፍ ክንደይ ዓመት ገይረሎ ሕዝስ ሰብ ብህይወቱ እናሃለው ጠቢሱ ክወልዕ ዝኽእል ምሳና ዝነብር ህዝቢ ከም ዘሎ ዝፈለጥናስ ኣብዛ ናይ ኩናት ኣብዛ ናይ ጽንተት ኩናት እያ ስለዚ ንሕና ንጎረባብትና ንሕና ኣብ ሃገር ዘሎ ህዝቢ ንሪኦሉ መነጽር ብናታቱ ልቦና ተዘይኮይንስ ብናይ ትግራዋይ ጌርካ ክረአይ ይከኣለን ንዓለም ንሪኦሉ መነጽር ከ ዝተዛብዒ ዝብል እምነት ኣለኒ ንኣብነት ኦኬ ስለዚ ንሕና መዋፅኦ ክህልወና ዝኽእል ዓለምና ኣና ብኸመይ እያ ትርኤና ንሕና ንዓለም ከመይ ኢና ንሪኣ ዘለና ሃገር ኣብቲ ሃገር ዘሎ ብሄር ብሄረሰባት ንኣና ከመይ እዮም ዝርኡና ንሕና ከመይ ኢና ንሪኦም ዘለና ኣብዚ ዘሎ ሓጓፍ ተዘይኣሪምና ተዘይሰኻኺልና ሚዛን ተዘይትሒዝና በብእዋኑ መስዋዕት እናኻፈልና ኣብ ፀገም እናተረግረግና ክንነብር እምበር ክንወፅእ ስለዘይንኽእል ኣብዚ ኣደይብካ ክስራሕ ኣለዎ ዝብል እምነት ኣለኒ ገረዓልታ ከምዚ ጌርኩም ክንዛተ ሰቢታ ከም ምኽሪ ክርከብ እዩ ዝበሃል እሞ ከምዚ ጌርና ክንዛተ ስለ ዝገበርኩልና እናመስገንኩም መቕረብቲ መጽናዕቲ እውን ክንማየጥ ስለ ዝገበርኩምና ወርቃዊ ጊዜኹም ስለ ዝሃብኩና ብጣዕሚ እየ ዝመስግን ይቕኒለይ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም እሺ ይቕኒለይ መጀመርያ እዚ መድረኽ እዙይ ንዘዳለኹም የመስግን ካብኡ ንመቕረብቲ እውን የመስግን ክልቲኹም መቕረብቲ ጽቡቕ ቀራረባ ኢኹም መቕሪብኩም ይቕኒልና ካብኡ ቀፂለ ኣብ ናይ ኮሎኔል ተወልደ እቲ ሰርዓታዊ ግዕዝና እዩ ዝክልል ዘሎ እዚ ክፍታሕ ኣለዎ ክልልና እውን ማእኸል ጌርና ንስራሕ ዝብል ትኽክል እዩ ወገንና እውን ንስማዕምዐሉ እዩ ኣብቲ ሰራዊት ዝግበር ፀለመ እውን መልክዕ ክሕዝ ዘለዎ መረዳእታ ዘይብሎም ፀለመታታት ይቐርቡ እዮም ዝብል እዚ እውን ቦትኡ ክሕዝ ዘለዎ ይመስለኒ ንሕና እውን ሻላት ሰራዊት ዝገበሮ ክቡር መስዋዕትነት ኢና እዚ ናይ ሰላም ሃዋህው ረኺብና ዘለና ስለዚ እቲ ጅግና ሰራዊትና ብዘይኮነ ክጽለም ተሎ ኩሉ ሕብረተሰብ ኣብዚ ትክክል ከም ዘይኮነ ክቃወም ኣለዎ ኣብዚ ኩልና ሓደ ክንኮን ኣለና ምክንያቱም እቲ መድሕን ህዝቢ ትግራይ ሰራዊት ስለ ዝኾነ ማለት እዩ ምናልባት ተወሰኑ ብሰራዊት ደረጃ ግን ብተደጋጋሚ ዝለዓሉ ፀለመታት ግን ምናልባት ባእኹም ከመይ እዮም ዝረአዩ ዝብል ክልተ ሕቶታት ኣለውኒ ሓደ ብስሩ ካፍቲ ግዕዚና ነፃ ድዩ ፍላይ ኣመራርሓ ሰራዊት መብዛሕትኡ ግዜ ኣብቲ ኣመራርሓ ሰራዊት እዩ ከምዚ ዓይነት ናይ ግዕዝና ሕቶታት ዝለዓሉ ምስ ወርቂ ምስ ግዛዕ ምስ ሓፂነ መፅን ዝለዓሉ ሕቶታት ስለ ዘለዉ ካብዚ ናይ ማን ነፃ ድዩ እቲ ዝቐርብ ፀለመ ብመረዳእታ ዝተደገፈ ድዩ ኣይኮነን ዝብል ብዘየግድስ ነፃ ዝዩ ሙሉእ ብሙሉእ ዝብል ኣብቲ ሰራዊት እውን ትመርሕዎ ስለ ዘለኹም እዚኣ ሓንቲ እያ ካልአይቲ ውግንና ብዝምልከት ንሕና ሰራዊት ትግራይ ናይ ኩሉ እዩ ናይ ህዝቢ ትግራይ እዩ ኢልና ኢና ንኣምን ግን ብዙሕ ግዜ ዝለዓሉ ሕቶታት ወይ ከዓ ርእቶታት እቲ ሰራዊት ንሓደ ውድብ እዩ ዝውግን ንሕወሓት እዩ ዝውግን ዝብል ብዙሕ ሓሳብ ይቐርብ እዩ ሓደ ሓደ ግዜ እውን ዝመስሉ ነገራት እውን ስለ ዘሎ ውግንናኹም ንህዝቢ ክኸውን እናተገበኦ ምናልባት ንሓደ ውድብ እንተኾይኑ ካልእ ሓደጋ እውን ከስዕብ ስለ ዝኽእል እዚ ኸመይ እዩ ብኸመይ ኢኹም ትሪእዎ ዝብል እዩ ካብኡ ኣብ ናይ ዓወት
ትካላት ምህናጽ ሓደ ዓብይ መፍትሒ እዩ ትክክል እዩ ሕና እውን ኮሚና ንኣምን ኣብ ናይ ኢህአዴግ ስርዓት ትካላት ሃኒፅና ነርና ተሃኒጾም ነይሮም ቶም ሰለስተ ናይ ሕጊ ኣካላት ዝበሃሉ እወ ተመስሪቶም ነይሮም ግን ብትክክል ከይሰርሑ ነይሮም ነው እስኻ እውን ብተግባር ኣይነበሩን እንተይልካ ምናልባት ኣብ መጨረሻ ከባቢ ዝጠቐስካዮም ነገራት ኣለዉ ብተግባር የለውን ማለት ትካል ስኢሉ ስለ ዝቆመ ትካላት ነይሮም ኢልካ ምቕማጥ ትክክል ኣይመስለን ምናልባት ትካላት ነይረን ከም ዝነበራ ንፈልጥ ኢና ግን ነፃ ትካላት ኣይነበራን ብሓደ ውድብ ዝዝወራ እየን እምበር ነፃ ናይ ህዝቢ ትካላት ንኣብነት ናይ ፍትሒ ናይ ቤት ፍርዲ ናይ ካልኦት ኩሎም ናይዞም ፍትሒ ኣካላት ዝበሃሉ ዋላ ሰራዊት ምልሻ እውን ሓዊስካ እዚኦም ካብቲ ናይ ፖለቲካ ኢድ ኣታውነትን ነፃ ክኾኑ እናተገበኦም ነፃ ይነበሩን ኣብቲ ናይ ኢህአዴግ ስርዓት ህዝቢ እውን ነፃ ይኾኑን በዚ ከዓ ህዝብና ፍትሒ ከይረክብ እቲ ኣብ መድረኽ እውን ዝለዓል ነበረ እቶም ሰበስልጣናት እውን ተሓተቲ ከይኾኑ ከለላ ዝገብረሎም ዝነበረ ትውድብ በዓሉ እዩ ምክንያቱም ኩለን ብውድብ ዝዝወራ ስለ ዝኾነ ህዝቢ እውን ናይ ማን ለውጢ ክመፅእ እንተኮይኑ ነፃ ዝኾና ናይ ፍትሒ ትካላት ናይ ቤት ፍርዲ ትካላት ናይ ፀጥታ ትካላት ካብቲ ናይ ፖለቲካ ኢድ ኣታውነትን ነፃ ዘይኾኑ ትካላት እንድሕር ዘይሃኒፅና ሕዚ እውን ብሽም ትካል ሃነፅና ለውጢ ክመፅእ ኣይኽእልን ስለዚ ንሕና ብዙ ኢና ንርድኦ እቲ ካልኣይ ክስመረሉ ዝግባእ ኣብዚ ሕዚ ሰዓት ትግራይ ኣብ ናይ ህልውና ሓደጋ ኣላ ኢልና ኣብዚ ኩልና ንረዳዳ ኢና ካብቲ ህልውና ሓደጋ ክትወፅእ ካብቲ ሕዚ ገጢሙና ዘሎ ፀገም ንክንወፅእ መሪሕ ኮይኑ ክመርሕና ዝግባእ መን ድዩ እቲ ግዝያዊ ምምሕዳር እኮ ግዝያዊ ምምሕዳር እውን ብዋናነት 51% ዝሓዘት ህወሓት እያ ስለዚ ክመርሑና ኣይከኣሉን ኢና ንብል ዘለና ሪፎርም ሕዚ ግዜኡ ኣይኮነን ዝብልካዮ ዓወት እንዲያም ንሕና እንታይ ኢና ንብል ግዜኡ ሓሊፍዎ 2 ዓመትን ገለን እኮ ኢና ገርና ዘለና ግዝያዊ ማለት 6 ወርሒ ስራሕ መንግስቲ ግዝያዊ ተባሂሉ ዝቁፀር ሰራሕተኛ እኮ ን6 ወርሒ ብድሕሪኡ ወይ ቋሚ ይኸውን ወይ ከዓ ይሰናበት 2 ዓመት ሙሉ ኣብ ዕንክልል ዘሎ ግመት ሪፎርም ክግበር ኣለዎ ታዋና መፍትሒ እዚኣ እያ ክመርሐና ዝኽእል መንግስቲ እንድሕር ዘይመስሪትና ቶም ሕዚ ንብሎም ዘለና እዚ ክንገብር ኣለና ትልሚ ክነውፅእ ኣለና መን ድዩ ትልሚ ዝትግብሮ ስለዚ ግመት ሪፎርም ክግበር ኣለዎ ዝብል ግዜዮ ይኮነን ዝብልካዮ ዓወት ግዜ ሓሊፍዎ ማዝ ካብዚ ንላዕሊ እንታይ ክንፅበ ስጋብ ንጠፍእ ክንፅበ ስለዚ ሪፎርም ኮይኑ ሓቋፋይ ዝኾነ ንኩሎም ፖለቲካዊ ውድባት ትግራይ ዘሳትፍ ንህዝቢ ትግራይ ክመርሕ ዝኽእል ክደራደር ዝኽእል ዓቕሚ ዘለዎ ግዝያዊ ምምሕዳር ክምስረት ኣለዎ ግዝያዊ ቤት ምኽሪ እውን ክምስረት ኣለዎ እንተዘይኮይኑ ሕዚ እውን በብሰሞኑ መድረክ እናዳለና በብሰሞኑ ምይጥ እናካየድና ዝመፅእ ለውጢ የለን ዝተወሰነ ደረጃ ቶ ምይጥ ክሕግዘና ይኽእል ብዋናነት ግን እቲ ክስተኻኸል ዝግብኦ እቲ መሪሕ እዩ ስለዚ መሪሕ የብልናን ናብ ኣዲስ ኣበባ እናተመላለሰ ስልጣን ንዓይ ይግበአኒ ንእከለ ይግብኦን እናበለ እናተማገተ ዝውዕል ኣመራርሓ ክመርሕና ስለ ዘይኽእል ግመት ሪፎርም ኮይኑ ጠንካራ ዝኾነ ግዝያዊ ምምሕዳር እንተጣይሽና እዚኣ እታ ዘላቐ መፍትሒ ክትከውን ትኽእል ዝብል ከቕርብ ደልየ ይቐኒለ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም ተወለ መን ኮይንካ ኢኻ ቀሪብካ ኣብዚ ዝፅሑፍ እዚ ተቕርብ ተለኻ መን ኮይንካ ቀሪብካ በይንኻ ዲኻ ቀሪብካ ሰራዊት ወኪልካና መጀመርያ ሕቶይ ካብኡ ቀፂሎም ዘለው ርእቶታት
حمام تقرأ أنت يوزبل very interesting رؤسه مالتي حمام تقرأ بتزواري نقر خان يا كتدفر جنيه خال خان تقول حمام كتدفر جنيه خال خان تزوار نقر خان وصيته نايت حمام تقرأ نايت حمام وصيتي غاسين بتوي مخان نقر خان حمام تقرأ حواحتن فوتور سرعة أبز عدني حواحتن أستحساس وحواحتن يو حواحتن أتحساس وحونا حواحتن كاب تقرأ ملك أنت زياد حزنا قاع إن فتح صقيم يلن كم بير كنت فينا الغاي you are right كنت فينا كم بير أبدن دستفات لنا حزي حمامي غني أبدن دستفات لنا حزي أبدن دستفات له بير قاع نعم جمرة صراحة كم تسخز والغاية بيراو سمرت يزحتت بيراو صعيتي زكبر بفلاي لو ما أنتي زي لهم هاي سويت أمار حزريكم زي لهم نزي بهير اتخالي إنه تدروا صحتهم يسرح نزي بهير نام حدا كان مجمرة دولهم له حاموشة جنرال على تلوجين مسيهم أزازينا حواحتيو زولكم لا معلتيا زولكم لا معلتيا بهراوان ودوات دحري حدار عصرت تشعات مقلة بلسقنا متاي منجستي زبالة بتقرأ يلن دحري زجورنا يقالسي بهراو قالسيو بهراو قالسان نتقال زور بهراو مرحت كل يوم سو ناي حوار قالس سلز جبرنا ناي زي بهير ناي حوار ذا شجاجر منجس أو يتخبر كله ناي ميجي مراد نسقكم ناي ميجي مراد نسقكم وتدراتهم سو ناي ميجي مراد نزي بهير إكسكيوز حتتوه كاب إكسكيوزنا كاب زيرة العنا بهراو فتحنا نصب تزي اللجن بعراي 5 سرقة بعراي غير لشن مزت فك حيلي بهير تدحنا يتكلم فاكتي زي وايدو أبزي تولي ينبوخاني لأي مكحنا بيوخات هونيها حدا مصحف له بروفيسور جارد داون تزحفه Turning Points Nations in Crisis زول فنلاند إذا حزل لا فنلاند هي تسرح بوليتيكا حيلتها قديدو أمسيو بوليتيكا نايتي بير كدحز جبره غوستاف مانيرهم البال جنراليو غوستاف مانيرهم البال جنراليو وتدروا من قستي هون إذا مسرته سيفيل من قستيو نتهم بوليتيكا حالتات جن أفادراش عطيو كاميرا وصعي سلبي هيرم كدحنو يسرحو أنا جن حوحات كدحنا ابن حوحات آخر كم جنرال جنرال يهون ناي يهون فاكتيو أي فرحن فاكتيو أرتفعت تقرأ هم تجي تقول لهم أرتفعت تقرأ ما يكسر الله ما كذي لا على ترى خير عاوي والله يا مسلني سوري ما يكسل يسرح عاوي والله يا كذي لا علين ده anyways أنا تايكيول زدلين نأخذ لنا تفاعتني لدحر سبيلن عن تول example أمزيها مقبل يدحنا دك مقبل بعلتيهم تراخيبه سيد دك يدحنو دك هيدحنو تمساسل تفاعتي لنا أب تمساسل تفاعتها تمساسل مدحاني سلز إلش كهاو أو سورس تجورز حفقة بمول توصيت خابت نجرنا تاسولش الحنتيا ناي كلنا ناي حوار مسجاجر منجست بهصوص مدحنسا كابزي أوصى مدحنيت يلن كابزي وصاي مرزن نزحممه كالي مدحنيت مزازيو أنا زي أكل ذكر خالي زرزر حيزة يومي عوت أمود داتا لا خايك مثلا يردن ندي أبتقرأ يزول لحدك اللي بتعمز جرمن تايديو السخم مرحتي السخم أجندة سيت جبرتي اتخلي ولد ترسل الله ولد أو جابني لله ويدهم ما كاستفلا لكورن راح واحد لما درس دوتس تايل عوت حوي حاجة من قصتي على القرار القرار سبعة سبت عمي ولا نقومينه بما يخوينها بعد سنة هذا خارج كم بير بمقالة خوينها إذا حاجة من قصتي اللي تقرأ بسلسلة إذا تقرأ بجغرافي بديموغرافي ببوليتيكا زي تقرأ حاجة من قصتي عندي هم بتقرأ خوين حاجة من زرقة زي بجانب كحتة نيرو بتقرأ جن كم تعنتو ذول هو نحاول نحاول بير أولا سلزخونا بيكر تاخر تحلالف وي بجانب عبدين مسرطة نجار كم تحت سلزلنا بي وانا ختمنا 3 كيلومتر زقمت حاجة من قصتي خلنا كتماتنا كو عمر سيركل كوين زلبا إزيل سرح رأس خمي جرها بشت جورو همي جرها خلتي بيت مخري ماجوريتاريان زجبر بيت مخر كوي يويل غال سمعك هذا الحق كوي حق من قصته كوي همي جرد حق من قصة كده بتقرأ يا أخوينها كتاب
ክትሓፍረሉ ባ ኣብይል ተሳተፈ ትግራዋይ ባ ክትሓፍረሉ ባ ስለዚ እዚአን ክብል ዝኽእል ታፍታሕ ግን ኩልኩም ሕዚ እውን ደግሜ ፃውዒ ዝገብራ ዘሎ ሰብ ብፍላይ ለማዓንቲ ብዙሕ ወታደራዊ ማዕረግ ሓዚሩ ኣለኹም ፕሊዝ ኩሉ ነገር ናይ ውልቀ ክብሪ ይትረፍኩም ብሄር ይድሓን ብخصوص ናይ ሓባር መሰጋገር መንግስቲ ይመስረት ካብዚ ወፃእ መድሕነት የለ ኩልና ንጠፊና ታንክ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም ኣነ በርዩ በሃል ካብ ሕብረት ማሕበራት ሲቪል ማሕበረሰብ ትግራይ እየ ኣክሶት ብዋናነት ኣነ ከልዕሎም ዝደሊ ካብ ሕዚ ዘለናዮ ከመይ ንውፃእ እዩ ከልዕሎም ዝደሊ ምክንያቱም ካብቶም ተምሃርናዮምስ እንታይ ክንመሃር ንኽእል እንታይ እዩ ዝኒሄ ካብ ዝብል ተበጊሰ እየ ክዛረብ መጀመርያ ስርዓት ይሓምም እዩ እወ ትክክል እዩ ይሓምም እዩ ነገር ግን ክግበር ዘለዎ ነገር ስለ ዘይተገብረ እዩ ስርዓት ሓሚሙ ዘሎ እዩ ንምንታይ ሓደ ኣሞራ እኳን ክንወስድ ከለና ልክዕ 35 ክሳብ 40 ዘላ ዓመቱ እንታይ ይገብር ባዕሉ ድቁስቁስቁስቁስ ኣቢሉ ሰይሩ እንደገና አዲሽናል 35 ዓመት ናብ 70 ዓመት ዕድሜ የናውሒ እቲ ዝነበረ ስርዓት ከምኡ ክገብር ብዘይ ምኽኣሉ እዩ እቲ ነገር እዚ መፅኡ ዝኒሄና ወይ ሓምም እዩ ትክክል እዩ እዚ ክንብል ንደሊ ስርዓት ይሓምም እዩ ብስሩ ተፈጥራዊ ሕጊ እውን እኮ እዩ ተፈጥራዊ ሕጊ እዩ ንዓበይኻ ክትከዲኻ ቆልዓ እውን ዓብዩ ይኣርግ እንዲ ከምኡ ዓይነት ይመፅእ እዩ ንሱ ከይመፅእ ክግበሩ ዝግብኦም ነገራት ብዘይ ምግባሮም ኣሪጉ እዩ ኢልና ክንሓስብ ንኽእል ኢና ማለት እዩ ካሊእ ክብሎ ዝደሊ እንታይ እዩ ሕዚ ትግራይ ኣብ ምንታይ እኒሃ ኣብ ቃራና መንገዲ ግዛዕምዛዕ ይብልና ኣነ ልክዕ ኣብዚ ኣይሲዩ ከም ዘላ ነገር ገይረ ይርኢ ምክንያቱም ትማሊ ቴሌቭዥን ይርኢ ነይረ እቲ ዝነበረ ኩነታት ትዘቕርብዎ ትንተናታት ክርኢ ከለኹ ዳርጋ ከድና ኢና እንቆልቁልና እኒና ዝብል ሓሳብ እዩ እቲ ናብ እዝነይ ዝመፀ እሞ ድሓር እንታይ ክንገብር ግን ኣለና ኢለን ክሓስብ ከለኹ እዚ ኣብዚ ክስታይ እዚ እንታይ ሓድሽ ነገር እኒሄ እሞ ካብኡ ክንመሃሮ ንኽእል ሕዚ ክንሰርሐሉ ንኽእል ነገር ከመይልና ክንወፅእ ንኽእል እዩ ናተይ ሕቶ ሕዚ ከመይልና ክንወፅእ ንኽእል ኣብ ዝብል ኢና ክንዘራረብ ዘለና ምክንያቱም ንኣና ሕዚ ዘድልየና ኣክሽን ለርኒንግ እዩ ኖት ቲኦሪ ኣንቢብና ፈሊጥና ንክንሰርሕ እንተይኮነስ እናሰራሕና ንክንፈልጥ ዝብል ኣካይዳ ተጠቂምና ካብቲ ዘለናዮ ኣይሲዩ ክንወፅእ ንኽእለሉ መንገዲ እንተዝህሉ እንታይ ኢና ተማሂርና ነና ካብዚ እንታይ ረኺብና ኣለና ካብዚ ዝኒሄ ዝብል ክንወስድ ኣለና ዝብል እምነት ኣለኒ ካሊእ ኣብ ናይ ዓወት ዝረኣይኽዎ መራሒ ኢንስቲትዩሽን ዝብሉ እዮም ብዙሕ ኣይፈልዮምን ኣነ ንምንታይ ዘይፈልዮም መጀመርያ ብስሩ ሰብ እንተዘይሃልዩ ክንዛረብ እኮ ስለ ዓዲ ንብል ኣለና ስለ ካሊእ ንብል ኣለና ንሰብ እኮ ኢና ንሰብ እዩ እምበር ናይ ንትመሬት ዲና ንዛረብ ዘለና ንዝምረሉ ንሰብ ይመስለኒ ስለዚ ሰብ ስርዓት ይሰርሕ እቲ ስርዓት ከዓነ ባዕሉ ብመሪቶክራሲ እናፈጠረ ክኸይድ ዝኽእለሉ መንገዲ ይፍጠር ሲክሊካል እዮም እዚኣቶም ብስሩ ሰብ እንድሕር ተሃልዩ እቲ ሰብ እንድዩ ነቲ ስርዓት ነቲ ኢንስቲትዩሽን ክመርሖ መንድዩ ስለዚ ባዕሉ ግኡዝ ነገር ኣይኮነን ዝፈጥረልና ማይንድን ካብ ሰብ እዩ ዝመፅእ እዚኣቶም ክልቲኦም ፈላሊና ንሪኦሉ መንገዲ ስለዚ የሎ ከመይ ርኢኻዮ ኢኻ እዚኣቶም ፈላሊኻዮም ንምባል ደልየ ይቐኒለይ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም ጌታቸው አረጋዊ ከውራይና መጀመርታ ናይዚ መድረኽ እዚ ዕላማ ናይዚ መድረኽ እዚ ተደራሲ መን ኢልኩም ኢኹም ኣካይድኩሞ ዝብል ክሓትት ይደልየ ማለት መንግስቲ ድዮ እዚ መንግስቲ ክሰምዐና ድና እዚ መድረኽ እዚ ንገብሮ ኣለና ወይ እውን እቲ ህዝቢ ክነረድኦ ደሊና ድና ንገብሮ ዘለና ምክንያቱ እቲ ኣብዚ ዘለና ሰባት ብዝለዓለ ሓላፍነት ዘለዎም ሰባት እውን ስቑኢልና ነበርቲ እውን ገለ መለሰ ዘለና ሕሱስ ነገር ስለ ዝበለ እዩ ብዝኾነ እቲ ኦብጀክቲቭ እቲ ተደራሲ እቲ ኦዲየንስ ናይዚ መድረኽ እዚ መን እዩ እንታይ ኢኹም ካብዚ ኣጅብ ክትገብሩ ደሊኹም ዝብል ቁሩብ በስታት ስለ ዝበለት እኒአ ኣብ ክልቴኹም እቲ ነገር ክትርእይዎ ከለኹም መዋቕራዊ ብዝኾነ መንገዲ ስትራክቸራል ብዝኾነ መንገዲ ምርኣይ ምባልኩም ፅቡቕ እዩ ናይ ትግራይ ፀገም ብጣዕሚ ብዙሕ ስለ ዝኾነ ኮምፕሌክስ ስለ ዝኾነ እዚ እዋን እዚ
ካብ ብዙሕ መዳይ እውን ዝምንጩ ስለ ዝኾነ ግን ንኩሎም ፀገማት ክንሪኦም ኣይንኽእልን ፀገም ክንርኢ ኣለና የስ ፀገም እንድሕር ዘይተረዲእኻ ይትፈትሖን ኢኻ እሱ ይኣምን እየ ግን ብናይ ዓወቱ ምተወሰነ ኣልዒልዎ ዝነበረ ናይ ኤዘናወር ናይ ፕራዮሪቲ ማትሪክስ ብናይ ፕራዮሪቲ ኳድራንት ክንሪኦ ኣለና እቲ ብጣዕሚ ኣገዳሲ ዝኾነ ንቐደም ክንሪኦ ዝግበአና እታ ንቐደም ተፈቲሕናያ ድማ ንኻልኦት ነገራት እውን ትፈትሕ ብዝብል መርአይ ክንሪኦ ኣለና ምክንያቱ ብዙሕ ስለ ዝኾነ ፀገም ስኢና ናብ ፀገም ጥራሕ ምዝርዛር ክንኣቱ ስለ ዘይብልና ማለት እዩ በዚ መሰረት ኣብዛ እዋን እዚኣ ናይ ትግራይ ናይ መጀመርታ ፀገም ዝመስለና ኣነ ክንዘራረበሉ ኣለና ኢለ ዝኣምነሉ ኣነ እውን ከም ውልቀይ ክሓስብ ክንቀሳቐስ ዝኾነ ንጥፈት ከካይድ ዋላ ከምዚ እውን ክሳተፍ ከለኹ ክሓስበላ ዝደሊ ናይ ዝተፈናቐለ ህዝብና ናይ ዝተሰደደ ህዝብና ኣብ ትሕቲ ፀላእ ናይ ዝፀንት ዘሎ ህዝብና ናይ መረበትና መጀመርታ እየን ተሓስበሉ ብኡ ክትጅምር ብዛዕባኡ ኣብ ብቻ ተሓስበሉን ምስኦም ውግናኻ ምህላውና ምግላፅ እውን ዓብዪ ነገር ኢለ ስለ ዝኣምን ማለት እዩ ኣብዛ ሕዚ ኣብዛ እዋን እዚኣ ከም ዘላ ኮይና ኣብዛ እዋን እዚኣ ንትግራይ ኣብ ናይ ምጥፋእ ፕሮጀክት እታ ዝዓበየት ፀገም ግን ናይ ሓበሬታ ኮይናት እያ ኢለ ዝኣምን እታ ክተብ ኬካ ኢላ ነበረት ተወልደ ማለት እዩ ንምንታይ ምዃኑ እሱ ከመይ ከም ዝስምዐካ ይርዳእ እየ እዚ ፅኢሉ ትግራይ ኣብ ፀገም ስለ ዘላ ብዙሕ ፀገም ስለ ዘለዋ ጀጋኒና እናሽው ስለ ዘለዉ ገለመለ ኣይኮነን ወርልድ ኢኮኖሚክ ፎረም ዝበሃል ኣብ ቀፂሎም ዘለዉ 2 ዓመታትን ኣብ ቀፂሎም ዘለዉ 10 ዓመታትን ናይ ወዲ ሰብ ሓደጋ ኢሉ ቶፕ 10 ኣቕሚጡሎም 10 ማለት እዩ ኣብ ቀፂለን ዘለዋ 2 ዓመታት ግሎባል ሂማን ሪስክ ኢሉ ዘቐመጦ ናይ ወዲ ሰብ ሓደጋ ኢሉ ዘቐመጦ ናይ ሓበሬታ ኮይናት እዩ ምስ ኢንፎርሜሽን ዲስኢንፎርሜሽን እዚ ሕዚ ኣብ ትግራይ ክካየድ ከሎ ትግራይ ኩናት እንድያ ዘላ ዝሓለፈ ክስካብ ናይ ፕሪቶሪያ ምፍራም ዘካየድናዮ ውግእ ፍላይ ኣብዚ ብዙሓት ተጋደልቲ ስለ ዘለኹም ትፈልጥዎ ኢኹም ናይ ሰርድ ጀነሬሽን ፎርዝ ጀነሬሽን ዝበሃል ዋርፌር እዩ ሕዚ ድሕሪ ፕሪቶሪያ ኣብ ትግራይ ዝካየድ ዘሎ ኩናት ድማ ፊፍዝ ጀነሬሽን ዝበሃል ኩናት እዩ እዚ ከዓ ትዋና መሳርሒኡ ዲስኢንፎርሜሽን እዩ ስለዚ ኣብ ኩናት ከም ዘለና እንድሕር ኣብ ግምት ኣቲና ኣብ ኩናት ድማ ተዋና ሚስ ኢንፎርሜሽንን ዲስኢንፎርሜሽንን እያ ተይልናያ ብቐጥታ ታንዓኻ ዘሕመመትካ ዘብከየትካ ኣብ ቶም ጀጋኑ ትበፅሕ ዘላ ጥቕዓት የስ ትበፅሕ ላ ግን ንሳ ኣይኮነትን ህዝቢ ናይ ምጥፋእ እያ ጆርጅ ኦርዌል ኩልኹም ትፈልጥዎ ኢኹም መብዛሕትኹም ዋላ ኩልኹም ተዘይበልና ንሓደ ህዝቢ ብቐሊሉ ንኽተጥፍኦ እታ ናይ መጀመርያ ትገብራ ነገር ታሪኹ ክፀልእ ምግባር እያ ጀጋንኡ ክጥርጥር ምግባር እያ እዚኣ ሓደ ሕብረተሰብ ንምጥፋእ ኣብ ሙሉእ ናይ ወዲ ሰብ ጉዕዞ ዝተረኣየት እያ ኣብዛ እዋን እዚኣ ድማ ኣብ ናይ ሓበሬታ ኮይና ተኣኻ ትገብር ናይ መጀመርያ እቲ ህዝቢ ይጠቕምዎ ዝበሃሉ ትካላት ትድይኖም እቲ ህዝቢ ይጠቕምዎ ዝበሃሉ ሰባት ትድይኖም እቲ ህዝቢ ዝኾነ ትካል ይኹን ሰብ ዝኣምኖ ከይህልዎ ትገብር እዚ ምቅላስ ናይ ምግበ ወይ ናይ ሳማንጁስ ጅግንነት ከይናሾ ኣይኮነን ናቶም ጅግንነት ማ ይናሾን እርንዲ እኮ ሽመት ኮ ይኮነን ወይ ዝኾነ ሰብ ኮ ይኮነን ሂዎ ብሓዊ ተፈቲኑስ ዝተረኸበ ጅግንነት እዩ ሽሞም ኣይትሽሞም ቢሮ ሃቦም ኣይትሃቦም ኣዛዚ ግንባር ገሮም ኣይትገሮም ምንም ዝቕነት ነገር የለን ደሰይ ይብለካ ክፅረፉ ከለዉ ከምቲ ተሰምዐካ ንዓዩ ዝስምዐኒ ግን ህዝቢ ናይ ምጥፋእ ፕሮጀክት እዩ ንሳቶም እውን ንነውሶም እውን ንትካሎም ንሰራዊት እውን ክከላኸሉ ከለዉ ትግራይ ናይ ምድሓን እዩ ኢሎም እዮም ክቃለሱ ዘለዎ እምበር ናይ ውልቀሽ ምድሓን ኣይኮነን ስለዚ ኣብዛ እዋን እዚኣ ዝኒኣ ናይ ኩናት መልክዕ ብጭቡጥ እውን ኣብ ትግራይ ትግበር ዘላ ኣብቲ ፊፍዝ ጀነሬሽን ወርፌር ዝበሃል ዋና መሳርሒ ዝኾነ ናይ ዲስኢንፎርሜሽንን ናይ ሚስ ኢንፎርሜሽን መሳርሒ ዓሊሙ ስራሕ ስለ ዘሎ እቶም ብምልኦም ኣብኡ ዘለዉ ስልትታት ድማ ይትግበሩ ስለ ዘለዉ ቀዳምነት ክወሃቦ ካብ ዘለዎ ካብታ ናይ መጀመርያ ቀዳምነት ህዝብና ካብ ኬንዳ ምውፃእ እያ መረበትና ምምላስ እያ ንዓይ ማለት እዩ ቀፂላ ዝለዓለ ኣቴንሽን ተሓትት ግን እዚኣ እያ ተዘይ ኮይኑ ንጠፊእና እያ ዝብል ሓሳብ ዘለኒ ኣኽቢድና ብኡ መንገዲ ርኢና ክንብሎ ኣለና ተወሰነት ሕዚ ናይ ሳወት ሓወይ እውን ዘልዕላ ምስኡ ዝበለላ ሓንቲ ነጥበላ ክሓልፋ ዘይደሊ ክውድእ ደ እሺ ሕዚ እንታይ እዩ እታ ሕገ መንግስቲ ትምልከትኒ ሸሪኡ ተኽብ ደልየ ኣነ እውን ንባዕለይ ክስካብ ቀረባ እቲ ሕገ መንግስቲ ብዝለዓለ ዊዝደም ዝተሰርሐ ብጣዕሚ ፅቡቅ ሕገ መንግስቲ ኢሎም ካብ ዝኣምኑ ሰባት እየ ነይረ ምናልባሽ ኣብ ኢትዮጵያ ኮይነ ዝሪኦ ነይረ ይመስለኒ ኣብዚ እዋን እዚ ኮንካ ሓደ ትግራዋይ ኮንካ እዚ ሕገ መንግስቲ ክትሪኦ ዘለካ ሓደ ንትግራይ ናይ መዳኸሚ ናይ መድቀቂ
ስለዝኾነ ከም ተጋሩ ዝሕገ መንግስቲ እዚ ህዝቢ እንዲዝውስን ከም ህዝቢ መጠን ክቅደድ ኣለዎ ክረአ ኣለዎ ክንብለሉ ዝግበአና ኢለ እዛምን ብኩሉ መንገዲ ንዓና ስለዘጥፈአና ስለዘድቅቐና ማለት ስለዚ ታ ንዓይ እውን እንታይ ዝበሃል ሪፍሌክት ሰልፍ ሪፍሌክት ገይረስ ካብ ዝቀየር ኮን ነገራት ሓንቲ እዚኣ ሕገ መንግስቲ ኣብ ኢትዮጵያ ዘሎ ሕገ መንግስቲ ንትግራይ ዝጠቅም ኣይኮነን ክረአን ክዕረን ኣለዎ ኣምሓሩ ወይ ካልኦት ስለዝበልዎ ዘይኮናስ ንዓና ስለዘይጠቕመና ክፍተሽ ዘለዎ እምበር ሰለብሬት ክንገብሮ ክነኽብሮ ክንምክሓሉ ዝግበአና ሕገ መንግስቲ ኣይኮነን ዝብል ርእይቶ ንምሃብ እዩ የቕኒለይ ሚድያናን ፕሮግራማትናን ሰብስክራይብ ላይክን ሼርን ብምግባር ክትከታተሉና ብኽብሪ ንዕድም መጀመርታ ለገርዓልታን ለቶም ክልተ መቕረብቲ ከመስግን ይደሊ በቀጥታ ላብ ሕቶ ይኹን ላብ ርእይቶ ልምእታው ሕማም ትግራይ ተባሂሉ ብኮነሬል ተወልደ ለቕረብካዮ ሓደ ክልተ ነገር መዚዝካ ኣለኻ ውሽጣዊ ደጋዊ ሕማም ኢልካ ኢኻ ቀሚጥካዮ ብቱ ሓሳብ ሲ ሰማምዓየ ሕማማት ካብ ውሽጡ እውን ይመፅኦም ካብ ደገ እቲ ገዛኢ ውሽጣዊ ኢለ እየ ልኣምን ህምውልቀ ስለዚ እቲ ደጋዊ ግን የመና ውስድ ለበልካዮ መሲሉ እቲ ደጋዊ እውን ክጋደድ ክመፅእ ውሽጣዊ ሕማምና ብለይ ምሕካምና ስለዝኾን ከመይ ጌርካ ኢኻ እቲ ሚዛን ተትሕዞ ኣብኡ ክርአ ዘለዎ ነገር ኣሎ ባህላየ ካሊእ ኣብዚ ሕማም ትግራይ እንታይ ክዝክር ደሊ ኣነ ካብ እጓም እንቁላሊሕ ኮይኑ ስቑኢሉ ተሓታትዩ ዝፀንሐ እንኳዕ ሓመምና ትግራይ የኾነት ሓሚማታ መሬት ታገለ ባዕልና ዜጋታት ኢና ሓሚምና ኣለና ስለዚ ካብ እጓም እንቁላሊሕ ልኾን ዝተበትዐ ማይ ኮይኑ ድሓር ጨሮሮቕ ኢሉ ትፁሪ ማይ ይወፅእ ማለት እዩ ከይዲ ከምኡ ኢሉ ከፅርዮ እዩ ስለዚ ኣብዚ ሕማም ትግራይ ግን ብፅሒት ዜጋታት ክቕመጥ ኢሉ ኣሎ ብፅሒት ዜጋታት ክቕመጥ ኣሎ ክብል ከለኹ ያው ፍሉጥ እዩ ካብ መሪሕነት ክጅምር ካብ መሪሕነት ክጅምር ተሎ ድማ ብፍላይ ካብ 2015 መበገስ ጌርና ትብለኻ ኮነሬል ኣብ 2015 ቀንዲ ተዋሳእተብና ትግራይ ወታደራዊ ፖለቲካዊ ምንቅስቃስ መን ይተልና ፍሉጥ እዩ እቶ ፖለቲካዊ መሪሕነት ነበረ ኣሎ ኣብ ወታደራዊ መሪሕነት ነበረ ኣሎ ብኦቢል ድማ ፖለቲካዊ መሪሕነት ተልና ትፈጻም ኣሎ ማእከላዊ ኮሚቴ ኣሎ ካብ ላዕለዋይ ክሳብ ታሕተዋይ ኣመራርሓ ተባሂሉ ተቐመጠ ኣሎ በብደረጃ ይቅመጥ ክኽእሉ በብፅሕቲ ክወስል ኣሎ ምስኡ ካልኦት ተናሓናሓት ውድባት ንበሎም ምሁራት ንበሎም ሃይማኖታዊ ትካላት ንበሎም ወዘተ እውን ብፅሒቶም ድሕር ለይወሲዶም ፍንጫል ነገር ከይኾን ክመፅእ ኣሎ ካብኡ ምስ እዚ ተኣሳሲሩ ካሊእ ስርዓታዊ ግዕዚና ኢና ኢልና ኣለና ስርዓታዊ ግዕዚና ተይልና ብቀጥታ ስርዓታዊ ግዕዚና ምንጩ መን እዩ መን ኢሉ ፈጥሮ ተይልና መሪሕነት እዩ መሪሕነት ማለት ግን ኣብ መሪሕነት ተንጠልጢሉ ይቐርማት ይኾነ ገሊፅካ ኢኻ ተወልደ ክሳብ ኣብ ታሕቲ መሓውር ኣሎ ማለት እዩ ስለዚ ምንጭና ቅድምጥ ተልና ክሳብ ታሕቲ ንምንታይ እዩ ኸይዱ ልብል ነገር ምርኣይ የድልዮ ኣብዚ እንታይ ክብል የደልየ እቲ ፖለቲካዊ ውድብ ክነቕምጥ ከልና እቲ ወታደራዊ መሪሕነት ብናውዕሉ ብጎኑ ክቕመጥ ክኽእል ኣሎ ስኡል የኾነ ወታደራዊ መሪሕነት ብሃበይ ተረኸበ ይፀልም ዘሎ ንምንታይ ይፀልም ዘሎ ጌታቸው እዚ ጽቡቅ ገይሩ ገሊፅለ ኣሎ እሱ ከምዚ ውሰድ ወሲደ እቲ ፀለመ ግን ስኡሉ ተራ ፀለመ ተገይሩ ክውሰድ ይብል ኣብ ቀረባ ልወፀ መፅሓፍ እውን ምናልባት እንቢኹም ትኾን ትኽእሉ ኢኹም ካብ ባዕልና እውን ካብ ተጋሩ እውን ይወፅእ ኣሎ እዩ ካብ ምን ይወርድ መምርሕታት እውን ዝፍለጥ ስለዝኾነ ስለዚ ዝፀለመ እዚ ተወልደ ብልተሰምዕካ ስምዒት ድዩ ክእረም ብምንታይ ይከረም ዘሎ ፀለመ እዚ ንምንታይ እዩ መፅኡ ካብ ማእዚ እዩ መፅኡ ከዚ ዲ ክሕመና ዘሎ ወይስ ላሕመመና እዩ መፅኡ ጥራይ ለለው መራሕቲ ጀነራላት ጥራሕ ደው ልል ይኾነ خيدو نايتو مسوات الخفل ولدو سلم إلي أنا الوسط لكوعي ملكوعي كتحز لخيل حيل سلالي تحزناي ويدما بتمر حنا تنولا أو نوع من النقار سلالي لو خبري هاوي تحتي جنرالاتنا نور كل مسوات الخفل من سي بقوم بيلس سمتفت له في الله يقرأ له مصحف يقولكم له لتستخفل مسواتي ما يلما يقري والله يقري خلي قدام هينو مالك كمان تمويل من الخمي ود لكن تعنتو له الخيو دقاوي صلات لهم صوا قنت حمام اوشتنا اتي مبالعنا كون لقبر لهم خانو كتري خالبل امنه لني سلازي تسال مسراويت لمنتاي بكل حساب تقليص له
بتجوار جن حزي مرحنا سراويتنا كفتل مرحو لو بأحدهم حزم أما تكون تاتلوجن منهم فينشري له يلي هاي تخيلنا موجهم لين قرنا فيسبوك مجاتي خون الجبو حبيه إشي سازي ميدياتات اللوا ميدياتات بقلت ما بره له كل مخنات تاي تنفقدهم عربية قليل نرئن لنا تر للوا نام عدن قلا بتعمل قرم أفتوم خيدهم إنه تهالو مرحنات أنفت أقطعات تقمط اللي تال تهالون زيناتنا جيرنا وادازيت مين أخوين بقلت علينا تنام عدن سرعتنا تايو للحلاف زلا لمن تخلفتوا وتدرى مرحنات يقنع الله لمن تاي بوليتيكا مرحنات نصاديو تو انفستر يلو نصاديو تو ود خباب للو محترا نصاديو هم غير عطفنا زيا سلازي زيون كاتللو غداي يمسلني سلازي جنرالاتنا سم مدفع كابنا خلص تمكر علاماتون الجلص نبره تغيرو كوسدي غبو ازي لا قوام منغست لنا يعاوت انا حق منغستاوي له حقي تنكر له قال سلل مرص ككمر جانا نخدمو تلولو جن حق منغستاو سرعات لمالي سلازي حق منغستاو سرعاتنا مس خلتنا نقر تفرالي كرأي ولي عن تو بري قالي تلايو سرعة المريحنة أي فعلالي حق منغست لمس سرعة مريحنة سرعة لهنس مريحنة وبلا شيء بإنستيشن ويدما بتول لتأشوا حق منغست كجزال قبل سلازي نخلتيهم من فنيش على ترى خلتيهم لوهاديهم زي أي لجن زيرخا كمجمار كساموداتها بحق منغست ودي قيس للخا إذا حق منغستي نا إثيوبيا بمنصر أب تقرأ للو صلوا حنتوا حد حوي أغري ونيرو كابن لوسدن سلوا بمنصر سرعات تقرأ أب تقرأ إذا حق منغستي تايصبو نجرلو تحمقلو تايوقف فيلو تخيب غسال كون قبلل بوصلك أنا ميديانان بروغراماتنا سبسكرايب لايكن شيرن بمقبار تتكتاتلنا بخبر نقدم أنا ودر عن شوعة عامة كابية يعني وحزي 4 عامتات كسرحو ويزوهجو عيرخو كوني لازم حسب عدلاتي باستفرالي مرجعونا بهانو ناتسنا خلص أني همي لازم حسب حزون مزحمن سينا عدلو كيسئن تسفؤو كيجلم كيسلمت ويم دمو هبسقم كيودق محساب زاد اللي زمن زاد اللي جزيم هلاونا مرداء يدليو عدلو قصدلو أيقبون نتمنى أسي بوتاخو هوا عدلكو هوا خمس قباء ولدنا زلكم تمكرو زلكم لمدين نتمنى أسي بصبق بزخنا نكر كتور سوى إذا قباء زبل حساب كقمت يدلي أبز بتجري زبز حزلو ويبز حزلو سجم مقلات زاد اللي مثلاً مستفعل على مرقع سلز قلت زلنا يخونتات سلز فلت هزمنا عم تكونتات كم زلنا سلز فلت مالتي عزيني خور حوين كونريال تولدها أروى زدلي قداين تليو زم كم زي مزولو حساباتك كوردو ديوم أسألنا ده اللوم زم زقراو كيام صحفات ويتم صحف كيام زاني 5 صحفتي نافذ بي كمية يوم كسر صغلو خمية كوردو صغلو زبل نجر خلع لي دلي أبناي عوض رجالم استبحال خلتيو سيستم اتناي مرحنا زقمم كم زلو موساد دي حشن نمال دلي ترعيلي بتم كالت محاستين بتم كالت حواتين زرو من البات مني خمل سلي تولد خات من السلي ويسكالت وزي زلو نبارات قالس خمل سلي فلتن حو حتسي نوح زبلت زقم لني أوا تحو حتك بعرك الله و ناخلنا عيو ولدنا تقادي لهم اليوم حواتنا تقالي سم اليوم أو حو حت زلو وين حو حت مراحتي ببجزيو نايم كفال زقم كم تأيز اللعل نمتا إيو تخو عين نجار زكاد بزحت زقمات اللونا أفتكر زلعل ببقوان زلعل وج كينات أورمت اللو درك اللو خالد زقمات اللونا حز أمن حو حد كن كتري أقولها ببجزيو زلعل حمام اللو نايم كفال حمام زبال مالتي مرايات اللو أو سبعات نيرو بس الساعات كمان ب5 نورة باستفرالي مزعفتن باستفرالي ملقون رينا عينا دحريق 19 سنة قاتيمو حسا عقاتيمو اللو دحريق تحادق عن ناوز خونه صقعتنينتي حتى ناوز خونه بوتاي خي تحادث تجنصله اتزاشن نفق عبد السلطان صنيو ويحيزو نتحاده نايتو صقم منج كفات نسنا غبر زمصل منقد زغلصل منقد انت ايو زول ነገር አለው
حزتو جيتاچو ون يገልጾ ነይሩ ቅድም እቱ ሚስ ኢንፎርሜሽን እና ዲስ ኢንፎርሜሽን ዝበሃል ጸገም ሚዲያታትና ያው ዝረኽቦ ነገር አለ ሚዲያ ደንብለን ሚዲያ አይኮናን ናይ አክቲቪስት ስራሕቱን ሰርሓየን ኢለ እንደዛ ሐስብ ግን ዝረኽቦ ነገር ግን አለ ገልተ ጎራ ከፊለን ንቱ አግዚያው ምሕዳር ዘኒኦም ካብ ዝረኽባ ካፍቱ ናብ ግዚያው ምሕዳር ዘይተሓቀፈ ወይ ደሞ ብዶክተር ደብረጽዮን ዝምራሕ ካብኡ ዝወሰዱ ሓበሬታታት አለ ስለዚህ አቶም ከአን ትግራይ ጽባ ሓደጋ ኮይኖም ከመጽዮም ካውድ በስተፈላለየ መልኩዕ ዝወጹ ዝኖሩ ሰባት ወይም ደሞ ካብ ስልጣን ከለዩ ከለው ዝጽሕፎ መጽሐፍ ንፈልጠይና ሒዞም ዝመጹ ጉዳይ ናበይም ሒዞም ዝጎይ ናብ ሸዋ ንአናን ተጋሩ ዘጥቅዕ ሚስጥርና ሓሊፉ ዝህብ ብሔራዊ ረብሓና ሓሊፉ ዝህብ ጽሑፋት እዮም ጽሕፉልና ነይሮም ማርኣያታት አለው ማዓት ጽሑፋት አለው ከነምጾም እንደሊ ማለት እዩ ስለዚህ ተን ሚዲያታት ውን መሊሰን ሓደጋ ኮይነን ጽባሕ ታሪኽ ይቅረ ዘይብሎ ሕሊፈን ጸላእቲ መሳርያ ዝኾናሉ ዕድል የን ፈጥራ ዘለዋ ስለዚህ ካብ ይግን ዝመጽእ ትመነሻ ካብ ውሽጢ ካብ ባዕሉ እዩ ካብ ክልቲኦም ወገን ይዝኸይድ ናይ ውሽጢ ፈለጥ ዝመስሉ እዮም ነይኦም ንተሓደ ኸጠቅ እንተሓደ ሕጉስ እንታይ ልልካ እናተዋሃሉ ዝወፁ ኩላና ብብዙሕ ቅድም ኮሎኔል ተወልደ ይገልጾ እንደ ከም ዝነበረ ብመራእታ ብመስረጃ ክነቕርቦ ንኽእል ኢና ክንገልጾ ንኽእል ኢና ስለዚህ ኣብዚ ኩነታት ኣብ ጸገም ዝዘኒኦ ሚዲያታትና እውን ሃይ ክባሃል ኣይክባል እቲ ህዝብና እውን ነቃሕ ክእል ኣለዎ ኢለ ዝሓስብ ህዝብና እውን ካብቱ ብሓሰት ሚስ ኢንፎርም ዝገብራ ዘላ ሚዲያታት ከጥንቀቕ ክእል ኣለዎ ሓቃዊ ዝኾነ ነገር ካብቶም ዝምልከቶም ኣካላት ክረክብ ክእል ኣለዎ ካልኣይ ነቶም ጀጋንና እውን ኮስም ዘጥፍኡ ዘለዉ ፍሉጣት ኮይዮም ዘይረውሑ ጽቅዕተኛ ዝኾኑ ዝኾነ ጥቕሚ ዝደልዩ ኮነ ኢሎም ማለት ነቶም ጀጋንና ስሞም ናጥፍኡ ዝውዕሉ ዘለዉ ቆልዑት ሃይ ክባሃሉ ክእል ኣለዎም ካብ ህዝቢ ዝተሓወ ኣይኮነን ውጥም ቅልቅል ኮይብሉ ኣለዉ ኣብ ልዕሊ ትግራይ ብዙሕ ምጽላእቲ ኣብ ሓቢሮም ብዙሕ ግፍዕ ዝፍጽሙ ዝነበሩ ናተሓዘሉ ክመፁ ኮይምክሩ ኣለዉ ብክልቲኡ ወገን እኮ በይኑ ኣይሓይሽ ዝብሉ መንገዲ ዝእልሹ ኣብ ልዕለና ብዙሕ ግፍዕ ዝፈጸሙ ሰባት ባዕሎም ነፃ ክገብሩ ዝፅዕርሉ ኩነታት ኮይና ንርኢ ዘለና ኣለዉ ስለዚ ጀጋኑና እውን እዚ ስጋት ክፈጥረልኩም ኣይግባእ የግዳስ እቲ ዝበሃል ሓቂ ከም ዘይኮነ ንሚዲያታት ክፍቲ ጌርኩም እቲ ይውረረሎ ይዘረፈሎ ሓፂኑ መፂኑ ወሰደሎ ወርቂ ማዕድን ይዘረፈሎ ይጓሓለሎ ዝበሃል ዘሎ እንድሕር ሓቂ ኣሎ ወኸዓነ ንሚዲያታት ግልጽ ምግባርና እቲ ህዝቢ እቲ ትክክለኛ መንገዲ እቲ ትክክለኛ መረጃ ክረክብ ክኽእል ኣለዎ ኢለ ዝሓስብ እዘን ተቃዋምቲ ፓርቲታት ወይ ተፈዋርቲ ፓርቲታት ንብለን እዚኣተን ስኡለን ካብ ፎልት ፋይንደርስ ካብ ዝኾና ስሕተት ብቻ ፎከስ ገይረን ካብ ዝሰርሓ ናይ ባዕለን ዝኾነ ኣይዲዮሎጂ ናይ ባዕለን ዝኾነ ሓሳብ ዝሕሸ መማረፂ ሒዘን ዝመጻሉ ዕድላት ምፍጣር ማለት ዝስልቹ እዩ ሎሚ ዝስልቹ እዩ ጸርፊ ምጽራፍ ምጥፍፋእ እገለ ይጸገም ናልካ መውዓል ምክሳስ ሓደጋ ኢና ኣና ኣዝረብሐና ይመስለን እንተጋሩና ኣብ ኣከባቢውን ምስትኻል ምእራም ተትኽእላ ሓሳባት ክንተ ትሸጣ ዝሕሸ መማረፂ ሒዝ ክንተ ትመጻ ጽቡቕ እዩ ምባል ይደሊ የመስግን ነይሮምና ሓሳባት ግን እቲ ግዜ ከይወስድ ኢለ የመስግን ይቕንየለይ